ሕጂ ኣብ መድረኽ ክሰርሕ ከለዉ መብዛሕትኡ ሰብ ኣይኣምነንን እዩ በቃ ዝሰርሑ ስራሕት መብዛሕትኡ በቃ ማጂክ ሲሕር ዝብል እምነት ኣለዎ ያው ብኢደይ ምክንያት ጀመርኩ ወዲ 9 ዓመት እንዳሃለ እዩ መጀመርያ ቻይና እና ኣሜሪካ ፊልም የርኢ ነረ እቲ ፊልም እንዳረእኹ ኩሉ ዝሰርሖ ስራሕቲ ብሶፍትዌር ተሓገዛ ይመስለኒ ሓቂ ይመስለኒ ነሩ እና ኩሉ ግዜ እንዳኸድኩ ያው በረኻ ንመዓልቲ ከባቢ 6 ሰዓታት ናይ ንጎሰ ሰዓት ናይ ምሸት 3 ሰዓት ትሬኒንግ ይገብር ነረ ያው ካብ ዝኽፈላለ ዝበሃል ሕልሚ የብለይን ብዝያዳ ኳ ፅቡቅ ደረጃ ክበፅሕ ትምኒት ኣለ ያው ኣብ ወርልድ ጂነስ ቡክ ከመዝግብ ዝብል ዓላማ ኣለኒ ተጓዕፂኡ ዝተተረክበ ኣራይ ዘይብሉ ብጣዕሚ ዝተሳቂ እየ ኣነ እውን ብፍርሒ ተሳቂ እየ ቤተሰበይ ካብ ማንም ላዕሊ ዲሞራላይ ዝገብርኒ ካብ ቤተሰበይ ንላዓል ድሞ ትጓና እዩ ዘበራትዕኒ ንብላዕ ኣይንብላዕ ንምበር ኣይንምበር ብዘይ ዚ ክነብር ኣይክእልኒ ምንም ሕጂ ካብ ስፖርት ውጪ ኮይነ ዝበላዕ ክትበላዕ ሰተኹም ምስ ተዝናንኹ ርእሰይ ብጣዕሚ እየ ዝምካእ